ቀኒኹም? ሰላም ቀኒኹም ክትኮኑ በዓልቲ ሙሉእ ተስፋ እየ። እሞ ሎማዓንቲ ብምኽንያት ቅዱስ ዮሃንስ ምስ ሓደ ክቡር ጋሻ ምሳኹም ኮይና ቡን እንዳሰተና ክነዕልል ኢና። ክቡር ጋሻ ናብዚኣ። Thank you, thank you, thank you. እንኳዕ ደሓን መጻኻ። ፋሽን ሾው ዶ ክንኣቲ ከምዚ ኢልና? እወ። ጫማ ዋላ ሙሉእ ብሙሉእ ገለ ዓይነት። ሰላም። እንኳዕ ደሓን መጻኻ። ስፖርት ገባር። ገለ ዓይነት ባህላዊ። ተጣፊእና፣ ነዊሕ ተጣፊእና። ቅዱስ ዮሃንስ፣ ብምኽንያት ቅዱስ ዮሃንስ ክርእየኒ መጺኡ። ቡን ጌርና ደኣ እሞኒ ዘይነዕልል ምስኦም ኢልና ድማ ምሳኹም ክነዕልል ብጣዕሚ ደስ ዝብለና፣ ምሳኹም ክንራኸብ። ስለዚ ምኽንያት ጌርና ምሳኹም ንራኸብ ኣለና። ቅዱስ ዮሃንስ ከኣኒ፣ እያ እሞ ከጥንየካ። ገለ ዓይነት ጥዑም፣ ጥዑም፣ ጥዑም። እዛ ዕፉን ከኣ እዚኣ ኣላ። ዕፉን ከኣ እወ፣ እንዳገምጠልካ፣ እታ ዕፉን ከኣ ግምጥላ እንዳበልካ። ብምኽንያት ቅዱስ ዮሃንስ ምሳኹም ቡን ጌርና ክነዕልል ኢና ምስ ወደይ። ኣብ ቅዱስ ዮሃንስ እንታይ ትዝክሮ ኣለካ ወይ ድማ እንታይ ትዝክርዮ ኣለኪ ተዘክሮታት ክነዕልል ኢና። ንስኹም ከኣኒ እንታይ ትዝክሩ ዘሕለፍኩሞ ጸሓፉልና። ንሕና ከኣኒ እቲ ንዝክሮን ንፈልጦን ክነዕልል ኢና ምሳኹም ኮይንና። ስለዚ እንደገና ከኣኒ ኩሉ ሰብ ምኽንያት እዩ ዘድልየካ፣ ብፍላይ ንፋሚሊ ምትእኽኻብ። እንታይ ዝበሃል ኣሎ፣ ትንኣስ ትዕበ ሃገር እያ፣ ንንኣስ ንዕበ ከዓ ፋሚሊ ኢና። ሕጂ ምስ ወደይ ምኽንያት ጌርና ምሳኹም ክነዕልል ንሀለ እንጆይ ንገብር ኣለና። ኩሉ ስድራ ቤት ከኣኒ ከምዚ ገይሩ ምኽንያት ገይሩ ክራኸብ፣ ክዕልል፣ እንጆይ ክገብር ከዓ ብጣዕሚ ደስ ይብለኒ። ስለዚስ ምኽንያት ጌርኩም ምስ ደቅኹም ቅርብርብ ኣቢልካ ከምዚኣ ቀላል ነገር እንጆይ ግበሩ። ስለዚስ ምኽንያት እዩ ዘድልየና ሓበሻ መራኸቢ ማለት እዩ። ስለዚ ይቕሬታ ዘረባ ኣብዚሐልኩም። ሰላም ሰላም፣ ደሓን ዶኹም ኣለኹም? እወ፣ ከምታ ዝበለቶ ማማ ገባር፣ ሎማዓንቲ ቡን ክንሰቲ ኢና ምሳኹም ኮይና፣ እናዕለልና ክንዛረብ ኢና፣ ንዝክሮ ኣብ ኤርትራ ዘሕለፍናዮ ናይ ባህልና ናይ ዓድና ማለት እዩ። ንሕና ብፈረንጂ ኢና ንቖጽር፣ እንተዘይተጋግየ ብግእዝ ዝቖጽር እውን ኣይሰኣንን እዩ። ንብግእዝ ዝቖጽር ሃፒ ኒው ይር፣ ነዞም ብፈረንጂ ንቖጽር ከኣኒ ብሩኽ በዓል ቅዱስ ዮሃንስ፣ ከየሸረፈ ከየጉረፈ ንዓመታ ብሰላም የጽንሓና። ብፍቕሪ ብሓጎስ ናይ ሓጎስ ዓመት ከኣ ይግበረልና። ናይ ዝተባኣሱ ዝዕረቐሉ፣ ናይ ዝሓመመ ዝሓውየሉ፣ ናይ ዝጠመየ ዝጸግበሉ፣ ቆፎኦም ዝመልኣሉ ናይ ዓድና ይግበረልና። ኣብ ርሑቕ ኣብ ርሑቕ ዘሎ ከኣኒ መተኣኻኽቦ ይፍጠረልና። ናይ ፍቕሪ ናይ ፋሚሊ ምትእኽኻብን ሓጎስን ዓመት ይግበረልና። ያ፣ ከም ዝበለቶ፣ ንኹላትና ተሓጒስና ምስ ስድራና ክነሕልፎ ኣውደ ዓመት ይምነ። ዝምነ ንዓኹም። ሕጂ ንመጀመርያ ካብዚ ሽሻይና ተኻፈሉ፣ ኣትሕዞ። እንታይ ሕሸኩም ዝደለኹሞ? ዕፉን ኣለኩም። ዕፉን ኣለኩም። ተምሪ፣ ዕምባባ። ዕምባባ፣ ፉል፣ ወይኒ፣ ስትሮበሪ፣ ፓስተ። Also ቡን ተደሊኹም ኣብ mamajibar.com ኣቲኹም ክትገዝኡ ኣለኹም። Fresh roasted and then ዝተጠሓነ ቡን ከዓ ኣብዚ ኣለኩም። ምሳና ከዓ ናይ ቅዱስ ዮሃንስ ከዓ ንሀለ ሜስ ጌርና፣ ናይ ገዛኻ ኩሉ ግዜ ጥዑም እዩ። ኣጋጣሚ ሜስ ጌረ ንሀለ ብጣዕሚ ጽቡቕን ጥዑም ሜስ ብርትዕ ኢለ ኢለ ኣቕርቡ ኣብ ገዛ ዝተሰርሐ እዚ? ኣብ ገዛ ተሰርሐ፣ ባዕለይ ዝሰራሕክዎ እዩ። ክመኣ? Thank you። ደሓን። ከም ናይ ዋይን ገይሩ ቀዲሕለይ፣ ደስ ትብል፣ ጽብቕቲ። ኣነ እኳ ሙሉእ እየ ዝፈቱ፣ ግን ደሓን። ሎማዓንቲ። ፎርማ። ያ፣ ፎርማ። ቺርስ። ቺርስ። ቺርስ ከኣ ንዓኹም። ቺርስ። ዋ። ብተምሪ ዝተሰርሐ ሜስ ድዩ? ኣይኮነን። እንታይ ደኣ? እዚ ብመዓር። መዓር? ጥዕም ገለ። ጥዕም፣ ብጣዕሚ ጥዕም። እሺ፣ ምንታይ ጥዕም ገለ? ጥዕም። የስክር እዩ። ዋ። ብዙሕ ኣይትስተ። ጁስ መሲሉ እንዳ ዝረ። ነነ ጁስ ኣይኮነን። ዋ። ጥዕም፣ ጥዕም፣ ጥዕም። ጠዋዕ ንበሃል ኢና እዚኣ። ቡና ሰተና። ጁስ ኣይኮነን። ጥዕም ጥዕም ጥዕማትኒ። ጁስ ኣይኮነን መዓር ወደይ። እዋ ክትጥዕም እዚኣስ። ውይ፣ ሓሪራ እንደዳ ዝዓፍና። ውይ። ጥዑም ግን ዋ። ተሰቲኻዮ ይጎድኣካ እዩ ብጣዕሚ። ሓቀኸ? እዋ፣ የስክር እዩ። ክጥዕም ዜራ። እዋ፣ የስክር እዩ። ኣነ ሰክር ኣይመስለኒ ኣነ። ውይ፣ ንስኻ እምበር ፍትና ዶ፣ ፍትና ዶ ሎማዓንቲ? ቀዳማይ ንስኻ ትሰክር። ኣነ ሆዮ ሆዮ ክኾን ከሎ፣ ኤርትራ እንታይ ትዝክር? ብዙሕ ብዙሕ ዓመት ሆዮ ሆዮ ስለ ዘሕለፍኩ ኣነ ብጣዕሚ እየ ዝፈትዎ ነይረ ሆዮ ሆዮ። ሽክሲ ገዚእኻ ኣይትፈልጥን? ኣነ እቲ ከም ዝበልኩኹም እቲ ሽክ ገዚአ ዝበሃል ኣይፈልጥን እየ። ኩሉ ዓመት ወፊረ ባዕለይ ሰሪሐ ንስድራ ቤት ዝህቦም ነይረ ንኩሎም በቃ። ገዚአ ሓንቲ መዓልቲ ገዚአ ኣይፈልጥን እየ because, you know፣ ትፈልጥዎ ከም ኣነ፣ ብጣዕሚ እዩ፣ ሓቁ እዩ፣ ያ። ክወፍር ገለ ክፈልጥ ገለ ነይረ። ከምዚ በረኻ ወፊርካ በለስ ክትወፍር፣ ዕንጨይቲ ክትወፍር፣ ዝኾነ ክትወፍር ኣነ ኬፍ እዩ ዝብለኒ። ሽክ ክሰርሕ። ያ፣ ሽክ ክሰርሕ። ሽክ ይሰርሕ፣ ያ፣ ኩሉ ብጣዕሚ ናይ፣ ከምዚ ናይ በረኻ ስራሕ፣ ብጣዕሚ ዝፈቱ ነይሩ፣ ሓቁ እዩ። ያ። ከምዚ ናይ ሓረስታይ ማለት እዩ። ከምዚ ናይ ሓረስታይ ስራሕ ኣነ ክፈቱ ገለ እየ። ወላ ምሕራስ፣ ወላ፣ ከምዚ፣ ከይድካ ከምዚ ማይ ክተስቲ ነቲ እግሪ፣ ጀርዲን። ንጀርዲን ገለ ማይ ኩሉ ክተስቲ። ከምኡ ኣነ ፈት ነይረ። ኣብ ኤርትራ ከለኹ ሕጂ ጣሽም ነይሩኒ፣ ኮሚደረ ነይሩኒ፣ ጉዕ ነይሩኒ። ኣብቲ ጣሽም ማለት፣ ኣብቲ ኤርትራ ማለት እዩ። እዋ፣ ሕጂ ኣብቲ ካንሸሎ። ኣብቲ ካንሸሎና። እዋ፣ ሓቂ። ዕፉን ነይሩኒ። እዚ ኣነ ብጣዕሚ እየ ከምኡ ዝፈቱ ዓይነት። ሕጂ፣ ከምኡ ኣብ ኤርትራ ክኸፍት ወላ ከምዚ ጀርዲን ገለ ክኸፍት ተስፋ ኣለኒ ኣነ። ከምኡ ዝብልኩ። ሕርሻ፣ ሕርሻ ክገብርሲ ኩሉ ዘማልእ ሕርሻ፣ ጀርዲን ዘለዎ፣ ያ። ዕፉን ዘለዎ። ሕርሻ ጥራይ ዘይኮነ ወላ ናይ እንስሳ ከምዚ ፋርም ክህልወኒ። ኣነ እንስሳ ገለ ክፈቲ ገለ፣ ብጣዕሚ ክፈቲ ገለ እንስሳ። ስፔሻሊ ከምዞም ጤል ገለ፣ በጊዕ ገለ፣ ኣነ ኬፍ እዩ ዝበኒ ነይሩ ኣብ ኤርትራ ከለኹ። እዋ። ክሳብ ሕጂ። ወላ ሕጂ ክምለስ ከለኹ ገለ ገለ፣ ኩሉ ዓመት ኤርትራ ክምለስ ከለኹ፣ ሃገረሰብ እየ ዝኸይድ ሓደ ሓደ ግዜ። እንጀለኩም፣ ደስ ዳርጋ ኩሉ ግዜ፣ ያ፣ ዝተመለሰሉ፣ ሃገረሰብ ካይበጽሐ ኣይምለስን እዩ። ብጣዕሚ ደስ ዝብሎም፣ ዋላ ገመል፣ ኣእዱግ፣ ኣባጊዕ፣ ኣጣል፣ ዋላ ደርሁ፣ እንስሳ፣ ብጣዕሚ እንስሳ ዘበለ ዘይርስዖ ቀደም፣ ዋላ ደርሆ ሕጂ፣ ኣደይ ደርሆ ሒዛ ሃላ ትመጽእ ክልተ ሰለስተ ከይትሓርደን እዩ ዝብለና ነይሩ። ይከራኸረና። ከይረኣየና ምስ ደቀሰ ኢና ደርሆ ንሓርድ ንሕና። ደርሆ ሕረደልና ኣኸስትናልና ኣይንብለና ስለ ዘየፍቅድ፣ በቃ ምስ ደቀሰ ናይ ጎረቤት ሰብ ሓቲትና ኢና ደርሆ ንሓርድ እምበር፣ ሽዑ ንግሆ ምስ ተሰአ ብጣዕሚ እዩ ኣገርግር። ከይትሓርዳ ኢሉ እዩ ዝከራኸር። ያ። በጊዕ ይኹን ዝኾነ እንስሳ ደርሆ ይኹን ብጣዕሚ እዩ ዝፈቱ። ንስኺ ኸ እንታይ ትዝክሪ ነርኪ? ሆዮ ሆዮ ትብል። ኣነ ኸዓ፣ ኣዎ፣ ኣነ እሞ፣ ወይ፣ ኣነ እሞ ብጣዕሚ፣ ብጣዕሚ ብዙሕ እየ ዝዝክር። ብዙሕ፣ ብዙሕ ብጣዕሚ። ንእሽተይ፣ ንእሽተይ ኣለኺ፣ ውዕይቲ ዶ ነርኪ ወይ ዝሕልቲ ነርኪ? ዋይ፣ ኣነስ ውዕይቲ ነበርኩ። ከምኡ እዮም ዝብሉኒ ስድራና። ዝሕልቲ ነርኪ? ማለት ማእከለይቲ ምእዝዝቲ እየ ነይረ ብጣዕሚ። ኣብ ሃገረሰብ ግን ስለ ዝዓበኺ ከምዚ፣ መብዛሕትኦም ሰባት ኣብ ሃገረሰብ ስለ ዝዓበዩ ከምዚ፣ ውዑያት ኣይኮኑን። ከምዚ እንጀለኪ፣ ከምዚ ዝሑላት ኣይኮኑን። ኖ፣ ኖ፣ ውዑይ ኣብ ፒያሳ ገለ ዝዓበዩ ገለ መብዛሕትኦም ውዑያት፣ ከምዚ ኣብ ሹቕ ዝዓበዩ። ኖ፣ ኖ፣ ኖ። ከምኡ ኣይኮነን፣ መዓር ወደይ። ኣብ ኩሉ ዝዓበየ፣ ውዑይ ኣሎ፣ ዝሑል ኣሎ። ኣብ ዝኾነ ዝዓበኻሉ፣ ወላ ኣብ ከተማ ውዑይ ኣሎ፣ ኣብ ሃገረሰብ፣ ውዑይ ኣሎ፣ ዝሑል ኣሎ። ኣብ ሃገረሰብ ከኣ ኣለዉ ውዑያት ብጣዕሚ እንዳተሳበሩ፣ ብእምኒ ከርፈፍ እንዳበሉና፣ እንዳተሓባእና፣ እንዳሃደምና፣ ንሓልፎም ከኣ ነይሮም፣ ክንዓቢ ከለና መሓዙትና። ትበኣሲ ነይርኪ? ብዙሕ ኣይበኣስን እየ፣ ግን ሓንቲ መዓልቲ ትበኣስ። ደሓን ኣይበኣስን እየ፣ ግን፣ ኣብ ህይወተይ ካብ ዝዝክሮ ሓንቲ መዓልቲ፣ ተባኢሰ ምስ ሓደ ወዲ። ዝገርመካ ሕጂ እዚ ኣብ ኤርትራ ክሰምዓኒ፣ ክሰምዓኒ። ኣብ ኤርትራ ሲ ወላ ወድን ጓልን ክንበኣሱ ሲ ከምዚ፣ ኖርማል እዩ ዝገብርዎ። እወ፣ ኖርማል። ስፔሻሊ ከምዚ ንእሽተይ ከለኻ ገለ ሲ፣ ኣብዚ ዓዲ ግን ከምዚ ኢሊጋል እዩ። ወድን ጓልን ክበኣሱ ሲ፣ it's like ነውሪ? ነውሪ እዩ ኣብዚ ዓዲ። ትእሰር ኢኻ፣ ፖሊስ፣ ሓቃ? ወላ ከምዚ ትንክት ተቢልካ ኣብዚ ዓዲ፣ ቤተሰብ፣ ሓቃ? ትእሰር ኢኻ፣ እወ። ዋ፣ እንተ ተባኢሳትካ ትጻረፍ? ወላ ትጽፍዓካ እታ ጓል ሲ፣ ወላ ጸፊዓትካ፣ ወላ ጡጥ በለልካ፣ ሓንቲ ክትልክፍ ኣይትኽእልን ኢኻ። እኳ ተዘይጎያ ኣብዚ ዓዲ፣ ስፔሻሊ ጸሊም ተኾንካ፣ ተጸሊልካ ኣለኻ ማለት እዩ። በዚኣ ምኽንያት ተጠንቀቑ፣ ፈሊጥኩም ኣለኹም። ጓል ዘይምትንካፍ፣ ወላ ትፅረፈካ ወላ ትህረመካ። ኣብ ዓድና ግን ንበኣስ ንቃለስ እምበረይ በቃ ከም ኣወዳት ንቃለስ ምስ ኣወዳት በቃ መን ኣውደቐ ትቃለስ። ሓዙ ኣትሕዞም ንዑ ከዓ ሓዙ ዕፉን ቀደም በሉ ኩሉ ነገር። ማህራይ ሰብኣይስ ምስ ትወዲ። እዎ፣ ግን ሕጂ ክሪኦ እዩ እዚ ቪድዮ። ምስ ሓደ ተባኢሰ፣ መሓዛ እዩ። ግን ንሱ ድልድል ዝበለ እዩ ካባይ ማለት እዩ። ተባኢስና፣ ብበትሪ ገይሩ ኢደይ ኢደይ ኣቑሪ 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 ኣቢሉኒ። ኣነ ከዓ ዓቕለይ ምፀበበኒ። ፅምም ኢለ ኣትየ ኣብዚኣ ኢዱ ስሕብ ኣቢለ ንኽስ ኣቢለዮ። ነቒሰዮ። ይቕሬታ ግበረለይ ትሪኣ ኢኻ፣ ግን ናይ ቀደም ተዘክሮ ስለ ዝኾነ፣ ይዝክሮ ኣለኹ። ግን ጥዑም ግዜ እዩ ነይሩ፣ ብጣዕሚ ጥዑም እዩ። ወላ እቲ ምበኣስሲ ናይ ብሓቂ ባእሲ ይኮነ፣ ዳሕራይ ግዜ ኣይዘከርናዮን፣ ብድሕሪኡ ከማን ኣይተባኣስናን። ስለዚስ፣ ብዙሕ እየ ዝዝክር፣ ብዙሕ ብዙሕ ብዙሕ፣ ብጣዕሚ ብዙሕ ይዝክር። ንሕና ኣብ ዓድና እዚ በለስ ኣሎ። ያ። በለስ ትወፍር ኢኻ፣ በለስ ወፊርካ በረኻ ዓድና በለስ ነምፅእ፣ ምሸት ምሸት ንእከብ። ኣብቲ ጫፍ ዓዲ ኩላህና ንተኣኻኸብ። በብዝኣተናዮ ገገዛና ኣይንኸይድን ኢና። ብምሉእና ናይቲ ዓዲ ኣዋልድ ኣወዳት፣ ንወፍር። ነቲ ፀወታ ብጣዕሚ ኢና እንጆይ ንገብሮ። ያ። እንጂ ኣብ ሕዚ ንፃወት ከምዚ ብኢድ ተተሓሒዝካ፣ ከምዚ ተተሓሒዝካ፣ ከምዚ ሰርክል ኮንካ ኣብ ሕዚ ትብል ከምዚ ብምሉእኻ ትፃወት፣ ብጣዕሚ ትፃወት፣ ስጋዕ ምሸት ትፅወት ኣቢልካ ተፃዊትካ ገዛኻ ትኣቱ። እቲ ቅዱስ ዮሃንስ ክኸውን ከሎ፣ መስቀል ክኸውን ከሎ ግን መታን ሆየ ሆየ ስለ ዝኾነ ሽዑ ሆየ ሆየ ክትብል፣ ያ። ምስ ስድራኻ ተደሪርካ፣ ገዓት ተደሪርካ፣ ኩሉ ግዜ ቅዱስ ዮሃንስ ምሸት ገዓት ኢኻ ትድረር። ጠስሚ ዘለዎ ጠስሚ ገብር፣ ጠስሚ ዘይብሉ ኸዓ ብርግኦ ጌርካ በታ ዘላትካ ናይ ገዛኻ፣ ገዓት ትድረር ማለት እዩ። ግን ዳርጋ ኩሉ ግዜ ተኻፋላይ እዩ ሰብ። ኩሉ ሰብ ከዓኒ ርግኦ የብሉን። ኩሉ ሰብ ከዓ እዚ ጥሪት የብሉን፣ ርግኦ የብሉን። ያ። ግን ሽዑ ኣውደ ዓመት ክኸውን ከሎ፣ ቅዱስ ዮሃንስ መስቀል ክኸውን ከሎ ግን ኩሉ ሰብ እዩ ዝካፈል። ንስኹም እንድሕሪ ዘይብልኩም ኮንኩም ጥሪት ርግኦ ከም ዘይብልኩም ስለ ያ። ንፈልጥ ንሕና እንድሕሪ ኣለና ኮይኑ ጎረቤትኩም ሕግዝኩም። ያ። እወ፣ ንዓኹም ንሕና ንበኩም። ያ። ወላ ካልኦት ከዓ ይህብኹም። ዳርጋ ክልተ ሰለስተ ሰብ ይመጻካ ናይ ዝፈልጡኻ ማለት እዩ። ያ። እቲ ዘለዎ ሲ መን ኣሎ ዘይብሉ ኢሉ እንዳሓሰበ፣ ያ። ጠስሚ ከዓ ከምኡ፣ ወላ ያ። ጠስሚ ከዓ ብኩባያ። ጽቡቅ ነገር ከምኡ እዩ። ናይ ዓድና ከዓ ከምኡ ጽቡቅ ነገር ብጣዕሚ እዩ ከብደካ። ሕጂ ስቕ ትብል ኣለኺ፣ ሕጂ ዘክረኒ። መጀመርታ ኣብዚ ክንመጽእ ምስ መጻኹ ብዛ ዓዲ፣ በቃ ገሪምኒ፣ በቃ ጎረቤት ሲ ኣይትፈልጦም ኢኻ ጎረቤትካ ዋላ ኸዓ ንዓዲ። እዋ። እዚኦም ጎረቤትና ሕጂ ሓንቲ መዓልቲ፣ ተራኺብና ኣይንፈልጥን። ተራኺብና ኣይንፈልጥን። ገዝኦም ኣቲና ኣይንፈልጥን። እዋ። በዚ ዘሎ ጎረቤትና ገዝኦም ኣቲና ሰላም ኢልና ኣይንፈልጥን። እንጀለኩም ኣብዛ ኣሜሪካ ሲ በቃ እቲ ጎረቤት ክትብሎ ከለኻ ሲ ጎረቤትካ ኣይኮነን ይኾነ። ጎረቤትካ ኣይኮነን። ጎረቤት የብልካ ማለት እዩ። ወዲ ዓድኻ ከማን ኣይኮነን። ኣይትፋለጥን ኢኻ ማለት እዩ። እወ። ሕጂ ኣብ ኤርትራ ሕጂ ሽኮር ትስእን፣ ገለ ትስእን፣ ገለ፣ ትሓፅር፣ ይሓፅረካ። ፃባ፣ ገለ ጎረቤትካ ይሕግዘካ። እንጀለከ? እወ። ኣብዚ ዓዲ ግን ሽኮር ውሒድካ ዋልማርት ድኳን። ድኳን ከዓ መኪና ዘዊርካ ወይ እግርኻ እያ። እዋ፣ ወረዳ። ምሕጋዝ የለና ኣብዚ ዓዲ። ጎረቤት ገለ ከምኡ ዝበሃል የለና ኣብዚ ዓዲ። ሓሚምካ? ገሪምኒ ሕጂ ከምኡ ኣብ ንጠዋ ጎረቤት ስለ ዘይትፈልጦም ምስ ጎረቤትካ ትበሃል። ባ። እዋ። እዚ ጽቡቅ ነገር ናይ ዓድና ከምኡ ኬፍ ዘለዎ። ሕጂ ኤርትራ ገለ ክምለስ ከለኹ ኣነ ከምኡ፣ ብጣዕሚ እዩ ኣነ ዝሐጉሰኒ ናይ ዓድና ባህላዊ እቲ ባህልና እቲ ባህሊ ስስጋ ሕጂ ዘሎ ከይጠፍአ ምጀለኪ? እዋ፣ ክቕፅል ኣለዎ። እንደገና እቲ ባህሊ ከዓ እሱ ከዓኒ፣ እቲ ባህሊ ከይጠፍእ ከዓኒ መታን ክቕፅል ከዓ እስኹም ከዓ ክትወርስዎ ኣለኩም። እቲ ያ። ሕጂ እስኻ ሕጂ ንሃለኻ ፈሊጥካ እያ ናይ ዓድና ፅቡቅ ነገር ጎረቤት፣ ኩሉ የምፅኣልካ። ሕጂ ከም ዝበልኩ ቅዱስ ዮሃንስ ክኸውን ከሎ ሲ ዋላ ጥሪት ዘይብሉስ ጠስሚ ይበልዕ፣ ርጎ ይጥቀም፣ ኩሉ ነገር ኩሉ ኣብቲ ሃብታም ዘሎስ ያ። ምስኡ ኣሎ። ያ። ስለዚ፣ ዝኾነ ከምቲ ዝበልካዮ በቃ ዓድና ዋላ እንጀራ ተውሒዱካ ካብ ጎረቤትካ እንጀራ ተምፅእ፣ ጋሻ ተመፂካ፣ ሽኮር እንድሕሪ ውሒዱካ ሽኮር ተምፅእ ብኩባያ። ያ። ግን ኣነ ዝብል ናይ ዓድና ባህላዊ ክጠፍእ ኣይክእልን እዩ። ስለምንታይ? ግን ንሕና ኤርትራውያን ብጣዕሚ ፕራይድፉል ኢና፣ ናይ ኮልቸርና፣ ናይ ህዝብና፣ ናይ ዓድና ብጣዕሚ ፕራይድፉል ስለ ዝኾና፣ I think ክጠፍእ ኣይክእልን። ከምዚ ናይ ኣሜሪካን ገለ ኮልቸር ገለ ሓደ ገለ ናይ ካልእ ዓዲ ይጠፍእ ቢካዝ እቲ ፕራይድ የብሎም፣ ተረዲእኪ ዶ? እወ። ኣብ ኤርትራ ክመጽእ ከሎ ግን ዝኾነ ኤርትራዊ ብጣዕሚ ፕራይድፉል እዩ፣ ኤርትራዊ ክብል ከሎ፣ ተረዲእኪ ዶ? እወ። ሕጂ እቲ ኮልቸር ሲ ከጥፍኦ ከማን ኣይደልን ዝኾነ ሰብ። ኣይደልን፣ ያ። ተረዲእኪ ዶ? I hope so. ያ፣ ክጠፍእ ኣይክእልን እዩ። ያ፣ ኣይጠፍእን እዩ። ኤርትራዊ ከዓኒ ኩሉ ግዜ ባህሉ ኣይርስዕን እዩ። ያ። ከምቲ ዝበልካዮ ኩሉ ግዜ ብባህሉ ዝኾርዕ ህዝቢ እዩ። ናቱ ባህሉ ኣኽቢሩ ዝነብር ህዝቢ እዩ። ያ። ንውሉድ ወለዶ ክቕጽል ከዓ ተስፋ ንገብር። ያ። ከምቲ ዝበልካዮ ዘሐጉሰካ እያ፣ ዘኪርካዮ፣ ኩሉ ዘኪርካዮ ከማነይ ገሪምኒ ማዕረ ወደይ። ከምኡ ናይ ዓድና እንዳተኻፈልካ እንዳተመቓልካ ኢኻ ትነብር። ከምዚ እቲ ሆየ ሆየ ናይ ዓድና ከምዚ ጌርካ ከማን ኣይትዓትሮን ኢኻ፣ ከምዚ ጌርካ ኣይትዓትሮን ኢኻ፣ እቲ ዝሽከምዎ ሆየ ሆየ ዝሰርሕዎ ማለት እቲ ሽክ። ሽዑ መንእሰይ ነይሩ፣ ብጣዕሚ ብዙሕ መንእሰይ ነይሩ፣ ብጣዕሚ ገጅፍ ሽክ፣ እንደገና ከዓ ብጣዕሚ ነዊሕ፣ ስጋብ 3 ሜትሮ ዝኸውን ሽግ ይሰርሑ ማለት እዩ። ብክልተ ብሰለስተ ሰብ ዝሽከም፣ ሓደ ዝሽከም፣ ሓደ ካብ ትሽከም፣ ሰለስተ ሰብ በቲ ጫፍ የንድድዎ ተሸኪሞሞ ነቲ ዓዲ ሙሉእ እዮም ዝዘሩ። ዓዲ ሙሉእ ካብኡ ንቤተክርስትያን ይድይቡ። ክልተ ቤተክርስትያን እዩ ዘለዎ ዓድና፣ ናብቲ ክልተ ቤተክርስትያን ይዘርዎ። ንሕና ከዓ ንፅበዮም። ኣብኡ ኣሎ መፃወቲ ቦታ ኣሎ፣ ሆየ ይብሉ። ንሕና ከዓ ተኣኪብና ንፅበዮም። ህዮባ መፂኦም እየ፣ ህዮባ መፂኦም እየ፣ ህዮባ መፂኦም እየ፣ ህዮባ መፂኦም እየ። ሰብ ከዓ ሆየ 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 ሆየ። ኣብርሃም ቲቱ ሆየ፣ ጉጓይ ጠሪቱ ሆየ፣ ኣብርሃም ኣዋ ሆየ። ዘኪርካ፣ ዘኪረካ። ልክ ኣምፅያ። ኣምፅያ ምሽ? ያ ዘኪረካ እንዳበሉ በቃ፣ ንሓንሰይ ንመስቀለይ ድርኮር ሓዛለይ፣ ንሓንሰይ ንመስቀለይ ድርኮር ሓዛለይ ንብል። ንሕና ከዓኒ ንደርፍ፣ ብዙሕ ደርፍታት ንደርፍ፣ ንፅበዮም ኣብኡ። ሽዑ ሙሉእ ለይቲ ክንፃወት ንሓድር፣ ሙሉእ ለይቲ ክንፃወት ንሓድር። እዛ ቡነይ መፅያ። ንፃወት ንሓድር ሙሉእ ለይቲ። በቃ ብጣዕሚ እዩ ጥዑም፣ ብጣዕሚ እዩ ጥዑም ማዕረ ወደይ። እሱሲ እንተዝምለስ። እንታይ ኮነ ኣብዚ ዓዲ ዘይገብርዎ፣ ሆየ ሆየ ዘይገብርዎ? እንዴ? እስኪ እቲ ሕጊ ስለ ዝኾነ ድዩ? ሕጊ ኣበይ? ሓዊ ተንድዎ ኢሎም ይኣስሩኻ? ያ። ሓዊ ሒዝካ ገለ ተጸሊሉ እዩ። ሓዊ ከንድደና እዩ። ተራእየኒ እዚኦም ፋየር ፋይተር ክመፁ። ፋየር ፋየር ክመፁ። ፋየር ፋይተር መፁ፣ ድሓር ቸክ ይሰዱልካ ብሜል 3,000 ኢሎም። ናይ ምንታይ? ናይ ፋየር። ናይ ፋየር ፋይተር። ዝገበርካዮ። ያ። ኣብዚ ዓዳ ተጸሊሉ ብልካ ይኣስሩኻ። ያ። ይኣስሩኻ ከማኒ። ክጥዕም እዛ ሜስ ግን። ብጣዕሚ እያ። ኣተብዝሕ ከይትሰክር። ተወዲኣ ራእያ ናተይ። ከይትሰክር፣ ይኣኽለካ። መስተ ስለ ዘይሰትሲ ክሰርሓልካ ክእል እየ፣ ንዓኻ ብፍላይሲ። ቀልጢፉ ክሰርሓልካ ክእል እየ። ያ፣ ኣነ ዝገርመኩም ንስኹም መስተ ገለ ብዙሕ ኣይኮንኩን። ኬፍ ኣነ ገለ ኣይበለኒ። ግን ሓደ ሓደ ግዜ ኣለካ፣ ግን ኣብ በርዝደይካ ገለ ከም ገለ ሰቲ ኣለካ፣ መዘናግዒ ምስ ኣዕሩኽትካ ገለ እምበር። ብዘይክኡ ግን ኣነ ከምዚ መስተ ገለ ኣይፈትን እየ፣ ዝገርመኩም። ጽቡቅ። ብዙሓት ግን ይፈትዉ እዮም። መዘናግዒ ክኾኖም እዩ ዘለኩም። ግን ኣነ፣ I don't know why፣ ኬፍ፣ በቃ ኬፍ ኣይበለኒ። ከምዚ ግን ኣነ፣ እዚ ጥዑም እዩ ግን፣ ሽኮር ስለ ዝጥዕም፣ መስተ ከማን ኣይመስለንን። ተረዲእኪ? That's why ከምዚ፣ እወ። That's why ከማን ክሰትዮ ኩሉ። ክትሰትዮ ቀሊል ክትሰትዮ ትኽእል፣ ግን እወ። ዝኸፍአ እዚ እዩ። እዚ ዝኸፍአ? ብርቱዕ እዩ ብጣዕሚ። የስክረካ የስክር እዩ። ውይ! ግን ኣይትሰክርን ኢኻ ሕጂ ደሓን። እወ፣ ርኢና። እዚኣ ደኣ ፍርቂ እንድያ። ያ። እምበር ብዙሕ እንድሕሪ ብዙሕ ሰቲኻ የስክረካ እዩ። ያ፣ ናተይ ግን፣ ናተይ ዝፈትዎ ከምዚ ሜስ ኣነ ብተምሪ ዝተሰርሐ ሜስ እዩ ዝፈትዎ። ገለ ዓይነት ኣብ ኤርትራ ሕጂ ከምዚ ኣብ መርዓ ገለ ይሰርሑ ነይሮም ብተምሪ ዝተሰርሐ ሜስ። እዋ። ጥዋዕዋዕ ኢና ነብሎ ነርና ኣብ ሰቲና መርዓ። ያ፣ ዋ። ኣብ መርዓ ግድን ስዋ ገለ ስዋ ኣሎ። ግድን ሃሰቲ ወላ ኣይትስተዮ ገለ ከምዚ እንጀለካ ከምዚ ሰብኣይ ክትመስል ሪስፔክት። ጣጓዕ ትብሎ። ንስኹም ባያዝካ፣ ያ። ብመለሊኻ። ያ። ናይ ዓድና ከዓ ወግዑ ኣለዎ፣ ስዋ መለለይ ጌርካ ክትሕዞ ከለኻ ደስ ይብለካ፣ ክትሰትዮ ከለኻ። ያ። እሞ ሜስ ክፀምቆልካ። ያ፣ ያ፣ ኣብ ተምሪ፣ ተምሪ። ኣነ ሕጂ ኤርትራ ኣለኹ። ብጣዕሚ ዝገርመኩም መርዓ ገለ ኣነ ብጣዕሚ ክጸልእ ገለ እየ። መርዓ ኣይፈትን እየ። ቢካዝ ጓይላ፣ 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 ብሓጺሩ ጓይላ ኣይፈትን እየ። ጓይላ ኣይፈትን እየ ብሓጺሩ ማለት እዩ። ሕጂ ኣብ መርዓ ግን ኣነ ግን መርዓ ይኸይድ ነይረ ምስ ኣዕሩኽተይ ገለ ብጣዕሚ ዝፈትዎ ነይረ ቢካዝ ባእሲ ዝነበረ። ኣነ ባእሲ ገለ ክፈቲ ገለ እየ። I don't know why። ኤርትራ ከለኹ ባእሲ ክፈቲ ገለ ነይረ። ሕጂ መርዓ ኩሉ መዓልቲ ኣብ መርዓ፣ መርዓ ባእሲ እንድሕር ዘይሓሊፉ መርዓ ኣይሓለፈን ማለት እዩ። ጽቡቕ መርዓ ኣይሓለፈን። ከይተባኣሱ እንተሓሊፉ ሲ መርዓ ጽቡቕ ኣይኮነን። ሓቂ ብእውነት ሓደ ሰብ ከይተባኣሰ መርዓ ተሓሊፉ ገለ ዓይነት መርዓ ከማን ኣይኮነን ኢኻ ትብሎ። ተተባኢሶም ተሓሊፉ ግን ጽባሒቱ ዝዝክሮ ገለ፣ እው፣ ገለ ዓይነት መርዓ፣ ኣታ እዚ ከም ናይ በዓል ወዲ መሽሙ መርዓ ሲ ዝዝክሮ፣ እው፣ ያ፣ ከምኡ ኢኻ ትብል። እወ፣ እቲ ክስቶ እወ። ተፈጊኡ። ተፈጊኡ ገለ ከምኡ ኤርትራ ሕጂ ብበትሪ ኢና ክንኸይድ። ኩሉ መርዓ በትሪ ሒዝካ ክትኸይድ። ወላ ኣንስተይቲ ብበትሪ በዚ ተሰኪመን ዝኸዳ ነይረን መርዓ። ዋ። ሓቂ፣ ብእውነት። ከምኡ ሰገነይቲ ሕጂ ባስ ሓለፈ መርዓ። ሓቂ እዩ፣ ሓቂ እዩ። ከይደ ይፈልጥኒ። ኣብ ሰገነይትስ ሓቂ እዩ። ኣብ ከተማ ገለ እምበር ተገዲፉ ኾነ፣ ኣብ ሰገነይቲ ሕጂ ኣነ ከለኹ፣ ሓንቲ መርዓ ዝኸድክዎ ሲ ኩሉ መዓልቲ ባእሲ፣ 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 ባእሲ። ገሊኦም በዚ ተቐሪሮም፣ ሕክምና በዚ፣ ውይ። ሓቂ፣ ኣብ ሰገነይቲ? ኣብ ሃገረሰብን ከምዚ ኣብ ከተማ ንእሽተይ ገለ ባእሲ ግድን እዩ። ከምዚ ናይ ባህልና ማለት እዩ ባእሲ ሲ። እወ፣ እወ። ቢካዝ ሰብ ምስ ሰኸረ ሲ፣ እዚኦም ሰብኡት ገለ ምስ ሰኸሩ ነብሶም ክቋጻጸሩ ስለ ዘይክእሉ ግድን ባእሲ እዩ። እቲ መስተ እዩ። እቲ መስተ እዩ፣ እቲ ምጽላእ ኣይኮነን። እወ። ምስ ሰብ እኳ ንፋተ ኢና፣ ኩላትና ንፋተ ኢና። ግን እቲ መስተ ሲ ሓንጎልካ ይቕይሮ፣ ተረዲእኪ ዶ? ኩሉ ሰብ ፋተ እዩ፣ ግን ሽዑ ብሰንኪ እቲ መስተ። መስተ ጥራይ እዩ። እወ። መዘናግዒ። ፈትዩ ኣይኮነን እኮ እቲ ሰብ ዝበኣስ፣ ያ። መዘናግዒ። ግን ጽቡቕ፣ ኬፍ ኣለዎ ከምኡ። ኣነ ኬፍ፣ ባእሲ ገለ ኣነ ክፈቲ ገለ ዓይነት፣ I don't know why። ባእሲ ፈቲ እየ። ግን ኣብዚ ኣሜሪካ ተጣቕሙ ከሎ ቁሩብ ካም ኮይነ እምበረ፣ ኣብ ኤርትራ ሕጂ ብጣዕሚ እየ ክበኣስ ነይረ፣ ይበኣስ እየ ነይረ። ቡን ክንቀድሓ ኢና፣ ንቐድሓ ኣለና። በል ጸሎት ግበረልና። ብሩኽ ሓድሽ ዓመት ይግበረልና። ኣሜን። ፍቕርን ሰላምን የውርደልና ኣምላኽ። ኣሜን። ርሑቕ ኣብ ዘሎ ኸኣ የቀራርቦም። ኩሉ ፋሚሊ ኸኣ ምትእኽኻብ፣ ሓጎስ፣ ፍቕሪ ይሃበና ጌታ። ውሉድ ምስ ወላዲኡ ከኣኒ ዘተሓቋቑፍ ዓመት ግበረልና። ዝተነፋፈቑ ዝራኸቡሉ ዓመት ይግበረልና ጌታ። በቃ ምሳና ቡን ስተይ እንጆይ ግበሩ። ኣፋስ እያ። ዋ! ብሩኽ። ካሲ ብሩኽ እንዲኻ። ዕልል ይሃብካ። ዕልል ይግበረልና። ጽብቕቲ ፋን እያ። ዕልል ይግበረልና ንኹልና። ዕልል፣ ዕልል፣ ዕልል። እስከ ጣማና፣ እስከ ኣንተ ጣማና። ችርስ። ጣማና። ምስ ስታያ ከላ ዶ ከይንነድድ? ችርስ ኣብኣ ከላ ከይንነድድ ኢድና። ንቐደም በሉ። ንቐደም በሉ። ምሳና እንጆይ ግበሩ። ዋ። ተባራብር እያ እዚኣሲ። ብርትዕቲ እያ፣ ተባራብር። ተባራብር እያ እዚኣሲ። ሎማዓንቲ ምሸት ኣይድቅስን እየ። ምድቃስ የለን ሎሚ። ምድቃስ የለ። እንጆይ ምግባር እያ። ክንስዕስዕ ኢና። ስዕስዕ ክነምሲ ኢና። ስዕስዕ ዶ? ክንስዕስዕ ኢና። ጓይላ ጌርና፣ ሓንቲ ጓይላ ናይ ኣውደ ዓመት። ናይ ባህላዊ ዶ ሳዕስዒት ንገብር? እወ፣ ናይ ባህላዊ እያ። ናይ ባህላዊ ሳዕስዒት ክንገብረልኩም ተደሊኹም ካመንት ጸሓፉልና። ንስዕስዓልኩም ኢና። እዋ። ወይ ናይ ባህላዊት ደርፊ ከውፅእ ተደሊኹም፣ ኣሕና ኣደይ ብሓንሳብ ኮይና ካመንት ጸሓፉልና፣ ነውፅእ ኢና ብሓንሳብ ኮይና። ናይ ባህላዊ። ኣታ። ኣነ ወላ ብትግርኛ ክደርፍ እየ፣ ሓራይ? ጋዝ ኬንካ። ኣታ በጃኹም፣ በጃኹም ክብለኩም ሕጂ ሲ ፈሪሐያ እንዲ ነይረ፣ በጃኹም። 10,000 ላይክስ፣ pretty much። 10,000 ላይክስ፣ ኣነ ብትግርኛ ክደርፍ እየ፣ ምስ ኣደይ ኮይነ ናይ ባህላዊ ጓይላ ክነውፃልኩም ኢና። ኣነ ትግርኛ ከማን ክደርፍ ከምዚ ተስፋ የብለይን፣ ግን ንዓኹም ኢለ ገረልኩም እየ። 10,000 ላይክ ተምፂኹማ ማለት። 10,000 ላይክ ተጌርኩማ ብትግርኛ ባህላዊ ደርፊ ምስ ኣደይ ኮይነ ክደርፍ። እዚኣ ድያ? ኣቲ ኣብ ዘይኮንክ ተቲና። ወይ ጉድ። ኖ፣ ኢልካ ዶ ይበልካ? ኢልካ ዶ? ያ። በቃ። ያላ። ኢሉ ኣሎ። በቃ፣ ኮይና ኣላ። ኮይና። ትኹን። ንስኹም ከ 10,000 ደኣ እንታይ ኣላታ? ዋላ ሓንቲ። ቀላል እያ። በቃ፣ ኢሉ ኣሎ። ስለዚ ኣቲኻያ ኢኻ። ተወዲኣ እያ። እሞ ክቡራት ስድራና፣ ከምቲ ዝረኣኹሞ ምሳኹም ተዘናጊዕና፣ ናይ ቅዱስ ዮሃንስ ኢንጆይ ጌርናዮ። ወደይ ከዓኒ ቅዱስ ዮሃንስ ክበጽሕ ክርእየኒ ኢሉ መጺኡ። ያ። ብጣዕሚ ደስ ኢሉኒ፣ ተሓጒሰ። ያ፣ ርሑስ ኣውደ ዓመት ትኹን ንኹሉ ሰብ ዝርኢ ዘለዉ እዚ ኣብ ዩቱብ ያ። ኩሉ ዓዲ ዘለኹም። ታንክ ዩ ወደይ። ያ፣ ርሑስ ኣውደ ዓመት ንኹሉ ሰብ። ንዓመታ እዚ እዋን ከይሸረፈ ከየጉረፈ የጽንሓና። ብፍቕሪ፣ ብሓጎስ፣ ብጥዕና፣ ብሰላም የጽንሓና ኣምላኽ። ንሕና ደስ ኢሉና ውዒሉ ኣሎ። ከምዚ ንሕና ደስ ኢሉና ዘሎ ንዓኹም ከኣ ደስ ኢሉኩም ክኸውን ተስፋ ንገብር። ቅድሚ እዚኣ ቪድዮ ምውዳእና ግን ብጣዕሚ ኢና ነመስግነኩም። ኩሉ ሰፖርት ትገብሩ ነደይ ንዓይ ካመንት ትጽሕፉ፣ ሰፖርት ትገብርዋ ነደይ ኣብቲ ዌብሳይታ ኣቲኹም ኣብቲ ስቶር ኩልኹም ትገዝኡ ካብቲ ዌብሳይታ ዝኾነ ዝገዝእ ጠስሚ ዝገዝአ፣ በርበረ ሽሮ ዝገዝአ፣ ቡን ዝገዝአ፣ ቆቢዕ ዝገዝአ፣ ነፀላ ዝገዝአ፣ ኩሉ ዝገዝአ ብጣዕሚ ኢና ነመስግነኩም። ካብ ኩሉ ዓዲ፣ ካብ ጀርመኒ፣ ካብ ስዊድን፣ ካብ ካናዳ፣ ካብ ኣሜሪካ፣ ካብ ኩሉ ዓዲ ስቴት ማለት እዩ። ብጣዕሚ ዝገርመና ካብ ጃፓን ወላ ሓንቲ ሰበይቲ ገዚኣ። ብጣዕሚ ኢና ነመስግነኩም፣ እቲ ሰፖርት ምግባርኩም። ወላ ማማ ጂባ ብጣዕሚ እያ ተመስግነኩም ንኩላትኩም፣ ካብ ልብና። Thank you so much። ንኩልኹም ብጣዕሚ ንፈትወኩም ነኽብረኩም። ኣምላክ ከኣ ዕድመን ጥዕናን ይሃብኩም። ኣብ ዘዘለኹሞ ፍቕሪ፣ ሰላም፣ ሓጎስ ይምላእ ኩሉ ግዜ መዓልታዊ ህይወትኩም። እሞ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።